ሰላም ተኸታተልቲ ናይዚ ቻነል፣ ከመይ ቀኒኹም? ከመይ ትኾኑ? ሰናይ ክትከውን ናይ ወትሩ ምንዮተይ እዩ። ናይ ሎሚ ኣርእስቲ ብፍላይ ንደቂ ተባዕትዮ ክትጠቅም ትኽእል እያ፣ ንደቂ ኣንስትዮ እውን ከም መተሓሳሰቢት ክትከውን ትኽእል እያ ኢለ ዘቕርባ ዘለኹ። እዛ ኣርእስቲ እዚኣ ቁሩብ ብርትዕ ዝበለት እያ ክትከውን፣ ግን ልብና ከፊትና ኣእምሮና ከፊትና እንተሰሚዕናያ I'm sure we gonna learn something out of it. So መብዛሕትኡ ወዲ ዝኾነ ወዲ ተባዕታይ ብጓል ኣንስተይቲ ክብረት እምበር ክነዓቕ ዝደሊ ኣሎ ኢለ ኣይኣምን እየ። ብግምጣል ዝኾነት ጓል ኣንስተይቲ እውን ክትነዓቕ ትደሊ የላ። ናይ ሎሚ ኣርእስትና ግን ኣብ ደቂ ተባዕትዮ ስለ ዝኾነ ሎሚ ንሪኦ ኣርእስቲ ከም ወዲ ከም ሰብኣይ ብጓል ከም ትነዓቕን ከም ትድፈርን ክገብረና ዝኽእል ባህሪን ኣካይዳን ተግባራትን ኢና ክንርኢ። ስለዚ ነፍሲ ወከፍ ነጥቢ ኣብዚኣ ቪድዮ ዘላ check it ኣብ ነፍስና ክንፍትሽ። ምኽንያቱ ስለምንታይ ንዒቓትኒ፣ ስለምንታይ ኣደፍረኒ ደላ ካብ ምባል ንነፍስና ክንፍትሽ ኣለና። እንታይ እዩ ናብኡ ዘብፅሓ ዘሎ ነታ ጓል ኣንስተይቲ? እንታይ ጌጋታት ንገብር ስለ ዘለና፣ እንታይ ስለ ንዛረብ ዘለና፣ እንታይ ስለ ዘይንዛረብ ዘለና ነፍስና ንክንፍትሽ ንደቂ ተባዕትዮ ኣገዳሲት ቪድዮ እያ። ስለዚ እዛ ቪድዮ እዚኣ ብዘየገድስ እተን ደቂ ኣንስትዮ ንሓውኽን ዲኽን ንኣፍቃሪኽን ዲኽን ሼር ክትገብርሎም ትኽእላ ኢኽን። ቢኮዝ ኣክንዲ ምስኦም ዲስካስ ነፍሶም ንክፍትሹ ክትሕግዞም ስለ ትኽእል። So ካብ መጀመሪኡ ላይክ ሃብዋ፣ ናብ ካልኦት ንክትባፃሕ ሼር ምግባር ድማ እንተጌርኩማ ንብዙሓት ሰባት ክትጠቅም ትኽእል እያ እናበልኩ፣ reasons why she is losing respect for you። ቀንዲ ምኽንያታት ጓል ኣብ ልዕሌኻ ዘለዋ ክብረትን ሪስፔክትን ተጉድለሉ ምኽንያታት ኢና ክንርኢ። Let's go. Reason number one፣ ጓል ኣንስተይቲ ኣብ ልዕሊ ወዲ ኣፍቃሪትካ ድያ፣ ሕጂ ጥምታ ዘለኻ ዲኻ፣ ሰበይትኻ ድያ ዘላ ብዘየገድስ፣ ኣብ ልዕሊ ሰብኣይ ኣብ ልዕሊ ወዲ ሪስፔክት ከም ተጉድል ዝገብራ ቀዳማይ ነጥቢ፣ እቲ ሰብኣይ እቲ ወዲ ሓላፍነት ናይ መርሕነት ምስ ዘየርኢ፣ ሊደርሺፕ ስኪል ናቱ ኣብቲ ዘለዎም ህይወት መርሕነት ከርኢ እንተዘይክኢሉ ምስ ግዜ ክነዓቕን ታሕቲ ክወርድን ክትገብሮ ትኽእል። እንታይ ማለትና እዩ? Most women are naturally submissive, and when in relationship they want the man to be the leader of the family. So መብዛሕትአን ደቂ ኣንስትዮ ኣብ ህይወት ዋላ በላሕቲ ይኹና ዋላ ገለ ኩሉ ግዜ ቁሩብ ድሕር ዝበላ፣ ቁሩብ ድሕር ክብላ ከለኹ ቁሩብሲ ነቲ ሰብኣይ ኣልዕል ከብልኦ ይደልያ እየን። እዚ ድማ ብዙሕ ናይ ሃይማኖታውን ባህላውን ሰረት ኣለዎ። ሰብኣይ ልዕል ክብል ንሰን ትሕት ክብላ ይመርፃን ይደልያን እየን። So እዚ ማለት እንታይ ማለት እዩ? ኣገደስቲ ነጥብታት ናይቲ ህይወት እቲ ሰብኣይ ከም መራሒ ኮይኑ ክመርሖ ነታ ገዛ ከም መራሒኣ ንሱ ክኸውን ይደልያ እየን። ዋላ ሰን ንፉዓት ከለዋ እቲ ሰብኣይ መራሒ ናይታ ገዛ ክኸውን ይደልያ እየን። ምክንያቱ ኣቦ ርእሲ ስድራ ገለገለ ስለ ዝበሃል ማለት እዩ። Good. Being a leader doesn't mean bossing her. መራሒ ዝበሃል ግን ነታ ጓል ኣንስተይቲ ዝፀቅጥ ወይ ከዓ ናታ ማናጀር ወይ ናታ ቦስ ትኸውን ኣለኻ ማለት ኣይኮነን። እንታይ ደኣ ራእይ ዘለዎ ሰብ፣ ነታ ስድራ ናብ ፅቡቕ ገፁ ክመርሓ ዝኽእል ብቅዓት ዘለዎ ሰብ ኢና ንብል ዘለና እምበር ብላዕሊ ኮይኑ ንዓይ ስምዑኒ ንዓይ ተኣዘዙ እናበለ ዘጉባዕብዕ ሰብ ኣይኮንናን ንዛረብ ዘለና። Good. It means taking full responsibility and being stronger emotionally. So stronger both mentally and emotionally, especially when times get tough or when you face challenging situation. So እንታይ ኢና ንብል ዘለና? መርሕነት ክንብል ከለና ኣብ ሕማቕ እዋን በዳሂ ዝኾነ ኣብ መድረኽ ፀገማት ኣብ ዝህልወሉ፣ ሽግራት ኣብ ዘጋጥመሉ ትርር ኢልካ ነቲ ዘሎ ፀገም ርኢኻ መፍትሒ ኣብ ምንዳይን መፍትሒ ኣብ ምርካብን ትወስዶ ተበግሶታትን ፃዕርን ኢና ንዛረብ ዘለና። ስለዚ መርሕነት ክበሃል ከሎ ካልእ ኣይኮነን። ኣብዚ ነቲ ዘለዎ ናብራ ንቕድሚት ንኽደፍእ ናብ ዝበለፀ ንኽኸይድ ናይ ምብልሓት መንፈስ ኢና ንዛረብ ዘለና። Most women are smart and capable of taking the lead, but sometimes they prefer you take the charge and lead. Normally ብዙሓት ደቂ ኣንስትዮ ሓላፍነት ክወስዳ ብቅዓት ናይ ርእሲ ኣለወን፣ ከምኡ እውን ሓይሊ እውን ኣለወን እዩ። እንታይ እየን ግን ብዙሕ ግዜ ሰብኣየን ነቲ ቀንዲ መርሕነት ንክስከም ከሎ ንዐን ከም ሰበይቲ ኮይነን ክብረት ይስምዓን። እዚ ኣይክእላን ስለ ዘይክእላ ኣይኮናን ንዓኻ ዝባኻ ዘለዋ። ብዙሕ ግዜ እናኸኣላ ከለዋ ንስኻ እንተገበርካዮ ደስ ስለ ዝብለን ደድሕሬኻ ክስዕባኻ እውን ስለ ዝደልያ ክብረት እውን ስለ ዘውህበን እቲ ባህላዊ ኣቀራርፃ ናይ ሕብረተሰብና እውን ንሰብኣያ ምስ ሰብኣያ እንድሕር ኮይና እዩ ክብረት ዘውህባ። ስለዚ ብዙሕ ሰረት ኣለዎ። So ስለ ዘይትኽእል ኣይኮነን ናትካ መርሕነት ትፅበ ዘላ፣ ንስኻ ከምኡ ክትገብር ከላ ዝያዳ ሓጎስ ስለ ዝፈጥረላ እዩ ኢና ንብል ዘለና። ስለዚ ኣብቲ ገለ ደቂ ኣንስትዮ ኣይክእላን እየን ዝብል ኣተሓሳስባ ከይህሉ። Number two, Being suspicious and protective። ካልኣይቲ ክብረትካ ካብ ደቂ ኣንስትዮ ክብረት ተጉድለልካ ነጥቢ እንተላ፣ ኩሉ ግዜ ተጠራጣርን ከምኡ ድማ ብጣዕሚ በዚ ሕለፊ ትብላ፣ protective፣ ብጣዕሚ suspicious፣ ኩሉ ግዜ ዝጠራጠር ዓይነት ሰብ ምስ ትኸውን። እንታይ ኢና ንብል ዘለና ኣብዚ? It's good to be protective። ንሰበይትኻ፣ ነፍቃሪትካ፣ ነታ ንዓኻ ትኾነካ ክትከላኸለላ፣ ናታ ፀግዒ ኮይንካ ኣብ ዝኾነ ክትከላኸለላ ኣዝዩ ፅቡቕን ዝነኣድን ባህሪ እዩ። እንታይ ኢና ግን ንብል ዘለና? But if you are too suspicious or protective due to insecurity፣ እቲ ፀገም ዝኸውን ዘሎ ግን ናትካ ዘይምትእምማን፣ ኮንፊደንስ ስለ ዘይብልካ፣ ኣብ ዝኸደቶ ክትጠልመኒ እያ፣ ክትጠፍእ እያ፣ ምስኡ ክትከይድ እያ፣ ምስኡ ክትድቅስ እያ ዝብል እምነት ብምህላው ኩሉ ግዜ ተሸቑረር ተኾይኑ ኮይንካ፣ እሞ ንዓ ድማ ክትቅይዳን ክትኣስራን ትፍትን እንተኮይንካ፣ that's not good። So እዚ ቀዳማይ ክብረት ዘጉድለልካ እዩ። ምክንያቱ ኣብ ነብስኻ ክብረት የብልካን፣ ኣኽብሮት የብልካን፣ ኣብ ልዕሊኣ እውን ኣኽብሮት የብልካን ማለት እዩ። A woman should know that you care about her, love her, and want her in life, but she should also know that you would also be absolutely fine without። ካብዛ ቪድዮ እዚኣ ሓንቲ ቀዳመይቲ ክትወስድዋ ዘለኩም ኣወዳት እዚኣ እያ። ሰበይትኻ ድያ ኣፍቃሪትካ ድያ ዝኾነት ጓል ምሳኻ ትቐርብ ዘላ፣ ኩሉ ግዜ እዚ ነገር ክርድኣካ ክኽእል ኣለዎ። ከም ትሓልየላ፣ ከም ተኽብራ፣ ከም ተፍቅራ፣ ኣብ ኩሉ ጽቡቕ ነገር ክትገብረላ ከም ትደሊ። እንተኾነ ግን ንስኻ ኣብ ትሕቲ ዝኾነ ይኹን ኮንዲሽን በይንኻ ንኽትነብር፣ ካልእ ህይወት ንኽትምስርት ጸገም ከም ዘይብልካ ክትፈልጥ ክትክእል ኣለዋ። እዚ እንተዘይፈሊጣ እታ ጓል ኣንስተይቲ ንዓ እውን ጽቡቕ ኣይኮነን፣ ንዓኻ እውን ጽቡቕ ኣይኮነን። So ኩሉ ዝግባእ ኣኽብሮት ሃባ። ኣገዳሲ ጌጋ ወይ ጸገም ተጋጢሙ ግን ንስኻ ብዘይከኣ ሰብ ክትከውን ከም ብጀካኺ ሰብ ኣይከውን እየ። ንስኺ እንድሕር ከይድኪ ካብ ባሕሪ ዝወፀ ዓሳ እየ፣ ተወዲኣ ኣላ። ካብ ባሕሪ ዝወፀ ዓሳ እንድሕር ኮይንካ ቻው ተፀጊዕካ ኣለኻ። ዓሳ ብፍፁም ካብ ባሕሪ ክወፅእ የብሉን። ንስኻ ድማ ካብኣ እንተተፈልየ ኣነ ከምኡ እንድሕር ትበለ ኮይንካ ተወዲኣ ኣላ። እዚ ኦልሬዲ ንዓ ሕማቕ ኢምፕሬሽን እዩ ዝባ ዘሎ። ኦኬ፣ ካብኣ ከይድካ ንክትከይድ ተዳሎ ኣይኮንኩን ዝብል ዘለኹ። ከም ሰብ መጠን ግን ኣምላኽ ክፈጥረካ ከሎ በይንኻ እዩ ፈጢርካ። ምስ ጓል ኣላጊቡ ኣይኮነን ፈጢርካ። Which means በይንኻ ኩሉ ትደልዮን ዝግባኣካን ክትገብር ከም ትኽእል ፈሊጡ እዩ ሰሪሕካ። ነዚኣ ድማ ኣይትዘንግዓያ ማለት እዩ። So they're attracted to strengths and turned off by the weakness። ደቂ ኣንስትዮ ብዛዕባ ደቂ ተባዕትዮ እቲ ሓያል ወዲ ተባዕታይ ሰብኣይ ሓያል እዩ፣ ሓይሊ ኣለዎ፣ ብርትዐ ኣለዎ ዝብል ንሱ ገለ ካብቲ ሰሓብነት ናተን እዩ ናባኻ። እንድሕሪ እቲ ሓያል ምዃንካ ገዲፍካ ፈራህ፣ ከይትኸደኒ ኢልካ ራዕራዕ ትብል ምዃንካ እንተፈሊጣ፣ እዚ ኦልሬዲ እቲ ክብረት ናይ ሰብኣውነትካ ስለ ዘጉድል ንዓኻ ምስ ግዜ እቲ ኣባኻ ስሕበት ዘለዋ እናጎደለን እቲ ክብረት እናጎደለን ክኸይድ ይኽእል እዩ። Number 3, always letting her win። እዚኣ ኸዓ ብዙሓት ካብታ ቁፅሪ 2 እውን ትብገስ እያ። እቶም ኣብ ነብስና ምሉእ ምትእማን ዘይብልና ደቂ ተባዕትዮ ንገብራ ጌጋ እያ። እንታይ እዩ ዝኸ? ንጓል ኣንስተይቲ ዝደለየቶ ብዝመረፀቶ ሕራይ ጥራይ ምባል። That's a big mistake። ንጓል ኣንስተይቲ ድሌታታ ኩሉ ኣማልኣላ ንብል ኣለና። ግን ሓንቲ ጓል ዝሓተተቶ ኩሉ ከይትኸደኒ፣ ከይትርሕቀኒ፣ ከይትፀልኣኒ ኢልካ ሕራይ ሕራይ ትብል ተኮይንካ ምስ ግዜ ክትፀልኣካ እያ። ምክንያቱ ገደብ ክህልወካ ክኽእል ኣሎ። ገለ ገለ ነጥብታት ክህሉ ኣሎ። ንዓኻ ንናትካ ክብርታት ዝግህስ ነገር ተኮይኑ ኖ ክትብል ክትክእል ኣለካ። ኣይከውንኒ ናይ ምባል ክእለት። ምክንያቱ ብድሌታ ጥራይ ትኸይድ ዘላ ጓል ኣብ ሓዳር ኣይኮነትን ዘላ። ንዓኻ ከም መሳርሒ እያ ትጥቀመልካ ዘላ። ሓዳር ተኮይኑ ንክልቴኻ ብዝጥዕም እምበር ንሓደ ብዝጥዕም ጥራይ ክኸውን ኣይግባእን። So ኩሉ ግዜ እቲ ዘየድሊ ወይ ከዓ ዘይፅቡቕ ጠለባት ናይ ጓል ኣንስተይቲ ንዓኻ ዘይሰማምዓካን ዝሃስየካ እንተኮይኑ ኖ ክትብል ዘይትኽእል ተኮይንካ ምስ ግዜ ክትከስራ ምዃንካን ኣብ ልዕሌኻ ዘሎ ክብረት ከም ዝጎድልን ፍለጥ። Women don't respect guys who are too nice። So ደቂ ኣንስትዮ ኣመና ርህሩሃት፣ ኣመና ጥዑያት፣ ዝበለቶ ሕራይ ዝብልወን ደቂ ኣንስትዮ ኣይፈትውን እዮም፣ ኣይፈትዋን እየን። ሓቂ ሓሽ ከም ባህሪ ክንሪኦ ከለና ሓዋ ከምኡ እንተኮይኑ ደስ ኣይብላን እዩ። ዓርካ እውን ንድሌታታ ንክትረክብ እምበር ከም ሰብ ከምኡ ኣይትፈቱን እያ። ድሌታቱ ዝፈልጥ፣ ድሌታታ ድማ ኣኽቢሩ ንክልቲኡ ኣመዛዚኑ ዝኸይድ እየን ዘድንቓ ማለት እዩ። So ከምኡ ድማ ደቂ ኣንስትዮ ኩሉ ግዜ ሓደ ሓደ ግዜ ብርቱዕ ነገራት ኣብ ፈተና ይእትዋኻ እየን። ክሳብ ክንደይ ክትፃወረን ከም ትኽእል ድማ ቴስት ክገብራኻ ክእላ ኣብኡ እውን ክትጥንቀቕ ክትክእል ኣለካ። If you let her boss you around, she may stay with you in a relationship because it's convenient። ድሌታ ክትገብረካ ኣዛዚት ናትካ ፖሊስ ናትካ እንድሕር ኮይና ኣብ ህይወት ኩሉ ናትካ ንሳ ተመሓድሮ እንተኮይና ክሳብ ዝጥዕማ እያ ምሳኻ ዘላ። ካባኻ ዝበልፅ ተረኺባ ጉድባይ ክትብለካ እያ። ምክንያቱ ንስኻ ዝተወደ መፅሓፍ ኢኻ። ዝኾነ ነገር ፍሉይ ነገር የብልካ። ድሌታ ንክትገብር እንድሕር ድሌታ ብናታ መንገዲ ጥራይ ዝኽየድ ኣሎ ካባኻ ዝበልፅ ተረኺቡ she's gonna go። So ካብ ሕጂ ኣካይዳኻ ምቕያር ከድልየካ እዩ። Number 4, belittling or criticizing her። እዚ ኸዓ ሓደ ካብቲ ሕማቕ ባህሪ ናይ ደቂ ተባዕትዮ ማለት እዩ። ገሊኡ ካብ ድኻምነት ዝግበር፣ ገሊኡ ከዓ ካብ ሕማቕ ባህሪ ዝብገስ እዩ። ስለዚ ዝተሓዋወሰ ነገራት እዩ፣ ንኸነስተውዕለሉ ኢለ። ኣብዚ እንታይ ኢና ንብል ዘለና? ንጓል ኣንስተይቲ ምንእኣስን ምንቃፍን ብቐፃልነት ምስ ዝኸውን ድማ እታ ጓል ኣብ ልዕሌኻ ዘለዋ ክብረት ይጎድል። ኤግዛክትሊ እንታይ ማለትና እዩ? ካብ ግዜ ናብ ግዜ ንሓድሕድካ ምውዛይ ወይ ከዓ ድኽመታትካ ኣመና ሕማቕ ክሳብ ዘይኮነ፣ ግን ንሓድሕድካ ክትዘራረብ፣ ኣብ በይንኻ ክትነቓቐፍ እውን ሕማቕ ኣይኮነን። ነቐፌታ ኣገዳሲ እዩ። ሰብ ንክዓቢ ክሪቲክ የድልዮ እዩ። ግን ብሓናፂ መንገዲ እምበር ብደሃሊ መንገዲ ክኸውን የብሉን። But if you belittling or criticizing her on regular basis, she will quickly lose respect. ኩሉ ግዜ ዘዳኽማ፣ ኩሉ ግዜ ንናታ ፀጋታት ዘዳኽም፣ ጌጋታታ ብቅቡእ፣ ዋላ ጌጋ ኣብ ዘይብላ ግዜ ነቲ ሕማቓ ጥራይ ፀቒጡ ዝዛረብ፣ እንድሕር ከምኡ ትገብራ ኣለኻ፣ ኣብ ልዕሌኻ ክብረት ኣይክህልዋን እዩ። ሰብ እንተኽቢርካ ጥራይ ኢኻ ተኽብሮ። ዘይተኽብራ ምዃንካ፣ ኩሉ ግዜ ትነቕፋ ዘለኻ እንተፈሊጣ ድማ ኣብ ልዕሌኻ ዘለዋ ክብረትን ኣኽብሮትን ክጎድል እዩ። እዚኣ ገለ ካብተን ቀዳሞት ነጥብታት ድማ እያ። When a woman knows that her man doesn't respect her and doesn't have her back, she might be trying to undermine him or disrespect him. ኩሉ ግዜ ድማ ምስ ካልእ ሰብ ክትራኸብ ከለኻ ንሰበይትኻ ንኣፍቃሪትካ ዘይተኽብር፣ ኣብ ቅድሚ ካልኦት እውን ተዳኽማን ተዋርዳን እንድሕር ኮይንካ፣ ንሳ እውን ከምኡ እያ ክትገብረካ። ዘዝገበርካዮ ኢኻ ትረክብ። ስለዚ ኣብ ቅድሚ ሰብ ተዳኽማ እንተኮይንካ፣ ኣብ ቅድሚ ሰብ ድማ ከተዳኽመካ ምዃና ክትፈልጥ ክትክእል ኣለካ። እዚ እውን ሓደ ካብቲ ሪስፔክት ዘጉድል እዩ። This leads to ኣብ ቅድሚ ሰብ ንሓድሕድካ ትዳኸም እንተኮይንካ፣ ጉዕዞ ፍቕርኻ ናብ ሕማቕ ገፁ እናንቆልቆለ ከይዱ ምስ ግዜ እቲ ፀገማት ኩሉ ክገሃድ ክጅምር እዩ። ስለዚ ቀዳመይቲ ነጥቢ ኣብ ፍቕሪ እንታይ እያ ኢልና ነርና? ብዙሕ ግዜ ኣነ ዝኣምነላ ክብረት እያ። ክብረት ዘይብሉ ፍቕሪ ትርጉም እውን የብሉን። ንሓደ ሰብ ንዘይተኽብሮስ ከተፍቅሮ ኣይትኽእልን ኢኻ። It's as simple as that። ኣብ ንብረት ከምኡ እዩ፣ ኣብ ሰብ ከምኡ እዩ። ንተኽብሮ ነገር ክቡር ኮይኑ ዝስምዓካ ጥራይ ኢኻ ተገዲስካ ትሕዞ። ክቡር እንተዘይኮይኑ ሓደ ነገር ንዓኻ ምስ እንተጠፊኡ እውን ዋጋ የብሉን። That's why ክብረት ኣይትህቦን ኢኻ። Number 5, lacking drive or ambition። እዚኣ እውን ኣብ ብዙሓት ደቂ ተባዕትዮ ትረአ እያ። ራእይ ዘይብሎም፣ ሕልሚ ዘይብሎም ወይ ከዓ ናብ ገለ ነገር ክበፅሕ ዘይደሊ ዘይፅዕር ዘሎ ወዲ ብጓል ምስ ግዜ እናተናዕቀ ክኸይድ እዩ። እዚ ከም ቅቡል ክትወስዶ ኣለካ። ኣብቲ ቅድሚት እውን ኢልናዮ ነርና ኢና። So what are your biggest ambitions in life? So እቲ ሕቶ ኣብ ህይወትካ እቶም ዝዓበዩ ሕልምታትካን ዕላማታትካን እንታይ እዮም? ክሳብ ክንደይ ከ ትፅዕር ኣለኻ ነዞም ዕላማታት ንክትሃርም? መብዛሕትኡ ግዜ ደቂ ኣንስትዮ ወይ ከዓ ኣብ ዝኾነ ዓውዲ ጠምቱ ዕዉታት ኣወዳት ጓል ዓርኪ ስኢና ክብሉ ሰሚዕኩሞም ትፈልጡ? ዕዉት ወዲ ኣብ ዝኾነ ይኹን ፊልድ፣ ኣብ ስፖርት ድዩ፣ ኣብ ስራሕ ድዩ፣ ኣብ ዝኾነ ኣክቲቪቲ ዕዉት ሰብ ናይ ደቂ ኣንስትዮ ኣዕሩኽ ስኢነ ኢሉ ክጭነቕ ርኢኹሞ ትፈልጡ? No, because they are a magnet። ወዲ ኣብ ዓውዲ ናቱ፣ ኣብ ህይወቱ፣ ኣብቲ ነገር ዕዉት ምስ ዝኸውን ደቂ ኣንስትዮ ናይ ምስሓብ ክእለት ኣለዎ። ሕጂ ኣዋልድ ኩሉ ግዜ ናብ ዕዉታት ጥራይ እየን ዝኸዳ። ሓቀን። ቀሊል። ንስኻ እንድሕር ኣዋልድ ክትስሕብ ደሊኻ ኪድ ተዓወት። ኣብቲ ትኸዶ ዘለኻ ጉዕዞ ፃዓር እሞ ተዓወት። ብቐሊሉ ከዓ ደቂ ኣንስትዮ ንዓኻ ዝኾናኻ ክመፃኻ ይኽእላ እየን። ስለዚ ሕልሚ ዘይብሉ ዕላማታቱ ክጭብጥ ዘይፅዕር ዘሎ ወዲ ብዙሕ ግዜ ብደቂ ኣንስትዮ ዓቢ ክብረት ኣይወሃቦን እዩ። እዚኣ ዋላ መራር ትኹን ማይ ጌርና ውሕጥ ከነብላ ይግባእ ማለት እዩ። The most respected men in the world are those who know what they want in life and go after it with determination። እቶም ዝለዓለ ክብረት ዝወሃቦም ደቂ ተባዕትዮ ኣብ ህይወት ዕላምኦም ብንጹር ዝፈልጡ፣ ንዑ ክረኽቡ ድማ ብኩሉ ሓይሎም ዝቃለሱ ሰባት እዮም። Instead of pursuing and achieving his true potential as a man, he will waste time on unnecessary things። እቶም ሓደ ካብቲ ዘንዕቐካ ባህሪ ድማ ኣክንዲ ሙሉእ ሓይልኻን ሙሉእ ፎኩስ ናትካን ኣብ ዕላማታትካ ንኽትዕወት ምፅዓርን ምብልሓትን ኣብ ዘይከውን ነገራት ቆሎጥጥቆ ምስኣ ክትሰሓሓብ ሙሉእ ግዜኻ ትርፊ ግዜኻ ብሙሉእ ኣብ ዘይከውን ቆሎጥጥቆ ትሕልፎ እንተኮይንካ መሊስካ ኣብ ልዕሌኻ ዝነበረካ ክብረት እናጎደለ እናጎደለ እዩ ክኸይድ። ስለዚ ክብረት ተደሊኻ ንስኻ ዘኽብረካ ስራሕ ስራሕ። ብካልኦት ሰባት ከም ትኸብር ዝገብረካ፣ ንነብስኻ ከም ተኽብራ። ሰባት ኣብ ህይወትና ዕዉት ነገር ክንገብር ከለና መጀመርያ ናይ ነብስና ክብረት እዩ ዝስምዓና። ነብስና ከነኽብራ ምስ ጀመርና ካልእ ሰብ ድማ ነቲ ንሕና ንነብስና ንገብረላ እዩ ክደግመልና ዝፍትን። ስለዚ እንታይ ክትገብር ኣለካ? ድሕሪ ስራሕካ ድዩ ግዜ ትርፊ ግዜኻ ተመሃር። እዚ ቪድዮ እዚ ትሰምዖ እንተለኻ you're very important, you're doing a very good step። ምኽንያቱ እዚ ዓይነት ትሕዝቶ እዚ ህይወትካ ንኽትቅይር ክቕስቅሰካ ክደፋፍኣካ ስለ ዝኽእል። ብዙሕ ትምህርትታት እውን ኣለኒ ኣብ ህይወትካ ንኽትዕወት፣ ብቁጠባኻ ንኽትዕወት፣ ኣብ ቢዝነስ ንኽትኣቱ፣ ነታ ጓል ኣንስተይቲ ናትካስ ቁሩብ ልዕሊኣስ ክትከውን ክትክእል ኣለካ። እንድሕሪ መራሒ ናይቲ ገዛ ትበሃል ተለካ ካብኣ ፍልይ ዝበለ ፍልጠት ክህልወካ ክኽእል ኣሎ። I know ካብ ናተይ ተመክሮ ብዙሓት ደቂ ኣንስትዮ ነዚ ናተይ ቪድዮ ብምስማዕ ነሰብኡተን ስሒበን ናብዚ ትምህርቲ እዚ ዘእትውኦም ኣለዋ። እዚ ክብል ከለኹ ሕጂ ንሳተን ሓላፍነት ዝስከማ እቲ ሰብኣይ ሕማቕ ማለተይ ኣይኮንኩን። ብሓፈሻ ግን እንድሕሪ ንስኻ ክትገብሮ ዘይክኢልካ እተበግሶ ንሰን ክገብርኦ ምዃነን ፍለጥ። They will do it። እተን ስማርት ደቂ ኣንስትዮ ኢልናያ ናብ ቁፅሪ 2፣ ኣብ ቁፅሪ 1 ኦልሬዲ ኢልናያ። They are smart enough መርሕነት ክወስዳ ናብ ዝለዓለ ደረጃ ክኸዳ በላሕቲ እየን። ሓደ ሓደ ግዜ ከዓ ንሰን ልዕሌኻ ስለ ዝበልሓ መሊስካ ንዕዐን ከተጉድም ግዜ ተጥፍእ። ኣክንዲ ንነብስኻ ኣብሊሕካ ኣልዒልካ ናብ ዝለዓለ ደረጃ ትወስድ፣ ንዕዐን ኣብ ምዕንቃፍ ንዕዐን ኣብ ድሕሪት ኣብ ምውራድ ዝጓየዩ ኣወዳት እውን ኣይሰኣኑን እዮም፣ ኣለዉ እዮም ካብ ብዙሕ ግዜ ርግፀኛ እየ። ስለምንታይ ሰባት ንባዕሎም ክመሃሩ ዘይደልዩ እንተኮይኖም እንታይ እዮም ዝገብሩ? ኣክንዲ ባህሮም ዝቕይሩ ነቶም ዝመሃሩ ዘለዉ ከምኦም ክገብሮም እዮም ዝፍትኑ። እዚኣ ድማ እታ ተሕዝን ክፋል ኣብ ልዕሊ ደቂ ኣንስትዮ ኣወዳት ዝገብርዋ ገበን እያ። ልዕሊኦም ትውንጨፍን በላሕን ስማርት ንላዕሊ ገፃ ክትገስግስ ትኽእል ምዃና ምስ ፈለጡ እቲ ቀንዲ ስርሖም እንታይ ይገብሩ? ንዓኣ ንድሕሪት ምምላስ ጥራይ ከም ዕዮ ይወስድዎ። I'm very sorry ከምዚ ዓይነት ሰባት ምህላዎም። ምኽንያቱ ብዙሓት በላሕቲ ደቂ ኣንስትዮ ናይ ኣብ ሕብረተሰብና እዚ ፀገም እዚ ብተደጋጋሚ ከም ዘጋጥመን ብዝተፈላለየ መንገዲ በፂሑኒ ኣሎ። ስለዚ ነብስና ከም ኣወዳት ክብረት ክወሃበና እንድሕር ኮይኑ ካብቲ ዘለና ህይወት ወፃኢ ፍልጠት ንክህልወና ተበግሶታት ክንወስድ ክንክእል ኣለና። ንሳ ምሉእ መዓልቲ እናተምሃረትን እናዓበየትን ከላ ንስኻ ኣብ ዘይጠቅም ትውዕል እንተለኻ it's a big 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 mistake። If a woman sees a man hiding from his true potential due to fear, she will gradually begin to lose respect. ሕልምታቱ ኣብ ምብፃሕ ዓቢ ነገር ንምጭባጥ ካብኡ ዝሃድምን ብፍርሂ ዝተባዕጠን ሰብ እንተሪኣ ጓል ኣንስተይቲ ምስ ግዜ ልዕሊኡ ንሳ ክትከይድ እንድሕር ጀሚራ እቲ ንሱ ክገብሮ ዝግባእ ዝነበረ ንሳ ክትገብሮ እንተጀሚራ ኣብ ልዕሊኡ ዘለዋ ክብረት ብመንፅሩ ክትንከፍ ከም ዝኽእል ምሕሳብ የድሊ። Number 6, taking her for granted. Of course እዚ ድማ ከምቲ ከም ወትሩ ንሪኦ እዚ ብዙሕ ዝድገም እዩ። ነታ ጓል ሰበይተያ ወሊዳትለያ ተወዲኡለይ ኢልካ በቃ ንስኻ ከም ድሌትካ ትኸውን፣ ንዓኣ ግን ከም ትሕዝ ንብረት ከምዛ ዝገዛእኻያ ኮምፒውተር ወይ ቴሌፎን ናብ ትኸዶ የብላን ዝበልካ ከምኡ ጌርካ ምርኣይ ማለት እዩ። To keep a healthy relationship for life, you have to deepen a woman's feeling of love, respect, and attraction for you. Love is a journey, not a destination. This is a very key word. ሓደ ፅቡቕ ዝኾነ ፍቕራዊ ጉዕዞ ሓዳር ክህልወና እንተደሊና ሓንቲ ግዜ ስለ ዘፍቀርና ኣብኣ ከነብቅዕ ኣለና ማለት ኣይኮነን። ሓንቲ ደርፊ ኣላ ናይ ንህምያ ዘርኣይ እንታይ ትብል ኣላ? ገለ ካብተን ዝፈትዋ ሓረጋት ናይቲ ደርፋያ ፀበል ኣይኮነን ፍቕሪ እያ ትብል። ፀበል ኣይኮነን ዓመት ዓመት ተፀቢኻ ተብዕሎ ገለ እቶም ትፈልጡ ኣብ ታሕቲ ክትፅሕፍዋ ትኽእሉ ኢኹም። ፀበል ኣይኮነን ፍቕሪ ትብል እንታይ ማለታ እዩ? ፍቕሪ ሓንቲ ግዜ እትገብሮ ነገር ኣይኮነን፣ ደስቲኔሽን ኣይኮነን። ነታ ጓል ምስ ኣፍቀርካያ ዝበፃሕካዮ እሞ ዝተወደአ ነገር ኣይኮነን። ፍቕሪ ጉዕዞ እዩ። Which means you have to live it day by day። መዓልታዊ ክትገብሮን ክትነብሮን መዓልታዊ ክትፅዕረሉን ዘለካ ደኣ እምበር ሓንቲ ግዜ ኣብ ዓመት ኣብ ቫለንታይንስ ደይ ተብዕሎ ፍሉይ ነገር ኣይኮነን። So keep that in mind። ኣብ ርእስና ሓሲብና ኩሉ ግዜ ንፍቕሪ ናይ ሓደ ግዜ ነገር ዘይኮነስ ናይ ኩሉ ግዜ ፃዕሪ ከም ዘድልዮ። One crucial way is to focus on bringing out the best in your woman so she feels motivated to want to treat you well, respect you, love you, and be good for you. So ሓንቲ ካብቲ ጥበባት እንታይ ክትገብር ኣለካ? ነታ ጓል ኣንስተይቲ ካብቲ ቅድሜኻ ንስኻ ክትረኽባ ከለኻ ዝነበረት ዝበለፀ ዕቤት ከም ትገብር ግበራ። ብነብሳ ናብ ዝለዓለ ደረጃ ንክትከይድ ደግፋ፣ ሓግዛ፣ ኣተባብዓያ። ድሕሪኡ ንሳ ኣብቲ ምሳኻ ከሎ ዝገበረቶ ለውጢ ስለ ዝረኣያ መሊሳ ኣኽብሮትን ፍቕርን ንዓኻ እውን ከም ሓደ ንጉስ ትሪት ክትገብረካ ፀገም የብላን። ምኽንያቱ ከም ንግስቲ ስለ ተኽብራ ዘለኻ። ዝሃብካያ ኢኻ ትረክብ። ሕማቕ እንተረኺብካ ሕማቕ ትረክብ፣ ፅቡቕ እንተሂብካ ድማ ፅቡቕ ትረክብ። As simple as that. It's no longer possible to take a woman's love, respect, and attraction for granted and expect she will stick. ኩሉ ክብረታታ ገለመለ እናዘንጠልካ ምሳኻ ንሓዋሩ ክትነብር እያ ኢልካ ምሕሳብ ድማ ግዜኡ ዝሓለፈ ኤክስፓየር ዝገበረ ሞዴል እዩ። ምክንያቱ ጓል ኣንስተይቲ ኩሉ ነገር ባዕላ ክትገብር ስለ ትኽእል ምሳኻ እናተዋረደት ንክትነብር ትመርፀሉ ምክንያት ክህሉ ይክእል። Number 7, always acting like a victim. Of course ሓላፍነት ዘይወስድ፣ መርሕነት ዘይብሉ ኢና ንብል ዘለና። ወዲ መጀመርያ ክርዳእና ዘሎ፣ ፀገም ከጋጥሞ ከሎ፣ ብድሆታት ሽግር ከጋጥሞ ከሎ ክሓርቕ፣ ከማርር፣ ክበኪ መሰሉ እዩ፣ ይግብኦ እዩ ድማ ክንርድኣሉ ኣለና። ኩሉ ግዜ ግን ኣይኮነን። ፀገም ኣጋጢምካ ክትሓዝን ትኽእል ኢኻ፣ ክትበኪ ትኽእል ኢኻ። But get up። ነቲ ፀገምካ ኩሉ ግዜ ብዛዕባኡ ዕንክሊል እናበልካ ከተማርር ዘይኮንካስ መፍትሒ ከተናዲ ኣለካ። መርሕነት ንብሎ ዘለና ሓላፍነት ወሲድካ ንክትቅይሮ ተበግሶ ክትወስድ ኣለካ። ናይ ገለገለ ኣወዳት ግን ኩሉ ግዜ ነቲ ፀገማት፣ ነቲ ፀገም ጥራይ ክዛረቡ እዮም ዝፈትዉ። መፍትሒ ምንዳይ ግን የለን። Women are expected to be strong, so when you act like weak, she will find it difficult to see you as a real man. So ከም ሰብኣይ ኣብቲ ኣተዓባብያኻ ሰብኣይ ትርር ዝበለ ሓያል ክኸውን ኣለዎ ኢና ንበሃል። Which means እንድሕሪ ነቲ ፀገም ከም ሰብኣይ ኮይንካ ክትፈትሖ ዘይትብገስ፣ ፀገማት ክትፈትሕ ዘይትብገስ ኮይንካ ድኹም ምዃንካ ተርኢ ኣለኻ። ስለዚ ንደቂ ኣንስትዮ ድኹማት እንትብል ተኮይንካ ንስኻ እውን ድኹም ኢኻ። ብኻልእ ኣዘራርባ ንዓኻ ከም ሰብኣይ ንክትርእየካ ከም ዘይትርእየካ ትገብራ ኣለኻ። ናትካ ጌጋ፣ ናትካ ጉድለት ድማ እዩ እዚ። ስለዚ ኩሉ ግዜ ከም ሰብኣይ መጠን ከምቲ ንስኻ ሰብኣይ ሓያል እዩ ትብሎ ከምኡ ኩን። ከምኡ ኮይንካ ድማ ንፀገማትካ ብሓይሊ ግጠሞም። If a problem need fixing in your life, then do it. ኣብ ህይወትካ ክዕረ ዝኽእል ነገር እንተሎ ዓርዮ፣ ንዓኻ ይፅበ ዘሎ። መጠኑ ድማ ፀገማትካ ባዕልካ እናፈታሕካ እናተበላሓትካ ምስ ከድካ ኣብ ነብስኻ ዘለካ ክብረት እናዓበየ ክኸይድ እዩ። ሰበይትኻ ኣፍቃሪትካ እውን ኣብ ልዕሌኻ ዘለዋ ክብረት እናወሰኸ ይኸይድ። ከም ዝረኣኹማ እዛ ቪድዮ is very very powerful። እንታይ ከምዚ ገይራትኒ ካብ ምባል ፀገምና ፈሊጥና ነብስና ፈትሽና እቶም ኣወዳት ኣዕሪና እታ ኣብቲ ዝበለፀ ንሕና ክንኮኖ ንኽእል እሞ ንኹን። ድሕሪኡ እቲ ክብረትን ፍቕርን ብዕፅፊ ክምለሰና እዩ። እዛ ቪድዮ እዚኣ እንተፈቲኹማ ላይክ ሃብዋ፣ ናብ ሓውኹም፣ ናብ ሓፍትኹም፣ ናብቶም ንኣሽቱ፣ ናብቶም ትፈልጥዎም ፓስ ግበርዋ፣ ክትጠቕሞም ስለ ትኽእል። ናትኩም ርእይቶ፣ ናትኩም ሓሳብ ደቂ ኣንስትዮ ብፍላይ ወይ ዋላ ደቂ ተባዕትዮ እውን ኣብ ፊድባክ ሴክሽን ክፅበየኩም እየ፣ ኣብ ኮሜንት። ኣብ ካልእ ስራሕ ክሳብ ንራኸብ ድማ ኣይትጥፍኡ ኢኹም። እዚኣ መፅሓፈይ ድማ don't forget it, I always like to mention። ፅብቕቲ መፅሓፍ ብዙሕ ብዛዕባ ዝምድናታት ኣርእስቲ ዘለዋ እዩ። እንተደይረኺብኩማ ክትገዝዋ ሊንክ ኣለኩም ኣብ ታሕቲ እናበልኩ ናይ ሎሚ ኣርእስቲ ኣብዚ ክንውዲ ኢና። ኣብ ካልእ ክሳብ ንራኸብ ደሓን ኩኑ እብለኩም። ሰሰናዩ። ቻው።